ሰላም ጥዕና ሃበለይ። ኣብ ኩሉ ኩርናዕ ዓለም ኮንኩም መደባት መረብ ኒውስ ኣብ ምክትታል ትርከቡ ፍቱዋት ተኸታተልቲ፣ እሞ እምበኣር ነዚ ሰዓት ዘዋደድናዮም ሓደሽቲ ሓበሬታት ሒዝናልኩም መጺና ኣለና። ንምክትታልኩም ንዕድም። ኣብይ ኣሕመድ ዝመርሖ ምስጢራዊ ኣኼባ መራሕቲ ኢትዮጵያ ኣብ ኣዳማ ተኻይዱ። እቲ ኣኼባ ድማ ላዕለዎት ሓለፍቲ ድሕነትን ላዕለዎት ኣዘዝቲ ሰራዊትን ከም ዝነበርዎ ይሕበር። እቲ ኣጀንድኦም ድማ ብዛዕባ ትግራይ፣ ኤርትራን ኣምሓራን ጥራሕ ከም ዝነበረን ኣብዚ ነገር እዚ ብዕምቆት ከም ዝዘተዩን ሓበራዊ ዝኾነ ህጹጽ ዝኾነ ስጉምቲ ክውሰድን ከም ዘተሓሳሰቡን እናተነገረ እዩ ዝርከብ። ብዝርዝር ክንሪኦ ኢና። ኣብ ትግራይ ዘሎ ፖለቲካዊ ምንቅስቃሳት ስዒቡ ንግዜያዊ ፕሬዚዳንት ታደሰ ወረደ ንምትካእ ምንቅስቃስ ከም ዝተጀመረ ዝወፁ ዘለዉ ሓበሬታታት የመላኽቱ። በዚ መሰረት ድማ ሓለፍቲ ህወሓትን ወታደራዊ ሴንትራል ኮማንድን ዝወሰንዎ ሓደ ውሳነ ኣሎ እናተባህለ እዩ። እዚ ነገር እዚ ማዕረ ክንደይ ናይ ሓቂ እዩ ዝብል ሒዝናዮ ኣለና፣ ናባኹም ክነብሎ ኢና። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬዝ ስርዓት ኣዲስ ኣበባ ኣብዚ ሰዓት ዝፈጥሮ ዘሎ ሙሉእ ቀርኒ ኣፍሪካን ናብ ወጥሪ ዘእቱ ምንቅስቃስ ጠጠው ንኸብልን ጽዕንቶ ይፈጥሩ ከም ዘለውን ዲፕሎማስያዊ ጻዕርታት ከም ዝቐጸሉን እዩ እናተዘርበ ዝርከብ። ብዛዕባ እዚ እውን ክንሪኦ ኢና። ኢማራት ዓረብ ኣስታት 35 ቢልዮን ዶላር ዝግመት ወርቂ ክትከስር ምዃና ዝወፁ ዘለዉ ሓበሬታታት የመላኽቱ። ኣብዚ ሰዓት እዚ ኣብ ሙሉእ ኣፍሪካ ዝበጽሐ ዘሎ ስዕረት ስዒቡ እቲ ካብ ኣፍሪካ እትረኽቦ ዝነበረት ዘይተኣደነ ፍልፍል እቶት ቀስ ብቐስ ምንጭታቱ እናደረቐ ከም ዝርከብን ጸብጻባት ይሕብሩ ኣለዉ። ብዛዕባ እዚ እውን ገለ ክንብለኩም ኢና። ላዕለዋይ ሓላፊ ብልጽግና ዝኾነ ኣብርሃም በላይ ፌዴራል ኣብ ትግራይ ክኸፍቶ እዩ ዝብል ናይ ኲናት ወረታት ካብ ሓቂ ዝረሓቐ ከም ዝኾነን እኳ ደኣስ ፌዴራል ኣብ ትግራይ ናይ ሰላምን ናይ ልምዓት መደባት ጥራሕ ከም ዘለዎን ገሊጹ ኣሎ። ብዛዕባ እዚ ነገር እዚ እውን ንእሽተይ ክምስ ከብል ዝኽእል ሓደ ቀልዲ ድዩ ወይስ ሓቂ ዝብል ነገር ክንሪኦ ኢና። ሰናይ ምክትታል። ክቡራት ተኸታተልቲ፣ ናብቲ ናይ መጀመርያ ሓበሬታና ክንኣቱ ከለና፣ ዶክተር ኣብይ ኣሕመድ ዝመርሖ ምስጢራዊ ኣኼባ መራሕቲ ኢትዮጵያ ኣብ ኣዳማ ተኻይዱ ኣሎ። እቲ ኣኼባ ድማ ላዕለዎት ሓለፍቲ ድሕንነትን ኣዘዝቲ ሰራዊት ናይ ኢትዮጵያን ከም ዝነበሩን እዩ ዝሕበር። እቲ ኣጀንድኦም ድማ ብፍሉይ ኣብ ትግራይ፣ ኤርትራን ኣምሓራን ዘመልከተን ዘተኮረን ኮይኑ፣ እዚ ነገር እዚ ኣብዚ ሰዓት እዚ ብጣዕሚ ከም ዘተሓሳሰቦምን እቶም ሓለፍቲ ናይ ኢትዮጵያ ድማ በብግዚኡን በብሰዓቱን ህጹጽ ኣኼባ እናጸውዑ ኣብ ልዕሊ ትግራይን ኤርትራን ኣምሓራን ህጹጽ ዝኾነ ስጉምቲ ንክውሰድን እቲ ክውሰደሉ ዝግባእ ዓውዲ፣ ከምኡ ድማ እቲ ኢኮኖሚ ናይዚ ዞባ ንምቁጽጻርን እቲ ስሕበት ማእኸል ዝብልዎ ንሳቶም ኣብ ኤርትራን ኣብ ትግራይን ዝርከብ ሓይሊ ንምብትታንን፣ ከምኡ ድማ ተተኻኢሉ ዓርሱ ብዓርሱ ንክዋዳእ ምግባርን እቲ ናይ ኢትዮጵያ ሰራዊት ድማ ሙሉእ ቁመንኡ፣ ሙሉእ ምድላዋቱ ገይሩ ናብ ክልቲኡ ከባብታት ንክዘምትን ንክወርርን እቲ ኣብ ትግራይን ኣብ ኤርትራን ዘሎ ናይ ስሕበት ሓይሊ ዝበሃል ወይ ከዓ እቲ ናይ TDFን ናይ ሰራዊት ኤርትራን ምትሕብባርን እቲ ፖለቲካዊ ምትሕብባር ክልቲኡ ዓድታትን ዘሎ ብጣዕሚ ኣብ ስግኣት ከም ዘእተዎምን ነዚ ድማ ብዕቱብ ይከታተልዎ ከም ዘለውን ህጹጽ ዝኾነ ስጉምትታት ንክውሰድ ኣብ ምርድዳእ በጺሖም ኣለዉ። እቲ ኣብ ኣዳማ ዝተገብረ ኣኼባ እውን ነዚ ዘመላኽት እዩ። እቶም ላዕለዎት ኣዘዝቲ ናይ ሰራዊት ናይ ኢትዮጵያን ከምኡ ድማ እቶም ኣባላት ድሕንነት ወይ ከዓ ናይ ዓበይቲ ሓለፍቲ ናይ ስለያ ናይ ኢትዮጵያን ዝሓዝዎ ናይ ባዕሎም መረዳእታታትን እቲ ንዓመታት ክወስድዎ ዝጸንሑ ምርመራታትን ኣብ ውሽጢ ኤርትራ ከካይድዎ ዝጸንሑ ዝተባህለ ናይ ሓበሬታ ምልውዋጣትን ናይ ሪፖርት ስነ ስርዓት ከም ዝነበረ እዩ ዝንገር ዘሎ። እቲ ኣብይ ኣሕመድ ሕዚ የካይድዎ ዘሎ ስብሰባ ድማ ሙሉእ ብሙሉእ ትኹረቱ ኣብ ትግራይን ኣብ ኤርትራን ዘሎ ናይ ሓይልታት ምንቅስቃሳትን ኣሰላልፋን ዝምልከት ከም ዝነበረን ነዚ ስዒቡ ድማ እቲ ክፍጠር ዝኽእል ናይ ሕዚ ዘሎ ናይ ምቅርራባትን ናይ ኲናት ምድላዋትን ስዒቡ እቲ ክውሰድ ዘለዎ ስጉምትታት ከም ዘነጸረሎምን ከምኡ ድማ ሕዚ እውን ብዕቱብ ክንቀሳቐሱን እቲ ዘሎ ሓበሬታታት ድማ ኩሉ ግዜ በብእዋኑ ክነግርዎን ዘይተኣደነ ሓበሬታ ምልውዋጣት ክግበር ከም ዘለዎን ንኢንሳ ወይ ከዓ ነቲ ናይ ኢትዮጵያ ናይ መረብ ድሕነት ዝበሃል ከም ዝኣዘዞምን እናተነገረ ዝርከብ። ክቡራት ተኸታተልቲ፣ ናብቲ ናይ ቀጻሊ ሓበሬታና ክንሓልፍ ከለና ከዓ ኣብ ትግራይ ዘሎ ፖለቲካዊ ምንቅስቃሳት ስዒቡ ንግዜያዊ መንግስቲ ፕሬዚደንት ታደሰ ወረደ ንምትካእ ምንቅስቃስ ከም ዝተጀመረ ዝወፁ ዘለዉ ሓበሬታታት የመላኽቱ ኣለዉ። በዚ መሰረት ድማ ላዕለዎት ሓለፍቲ ህወሓትን ወታደራዊ ሴንትራል ኮማንድ ትግራይን ዝወሰንዎ ውሳነ ኣሎ እናተባህለ እዩ። እዚ ውሳነ እዚ ዝበሃል ዘሎ ከዓ ሴንትራል ኮማንድ ናይ ትግራይን እቲ ወታደራዊ ኮማንድ ማለት እዩ፣ ከምኡ ድማ እቶም ናይ ህወሓት ላዕለዎት ኣመራርሓን ዝወሰንዎ ውሳነ ኣሎ ዝብል ብዙሓት ሶሻል ሚድያታት ከምኡ ድማ እቲ ዝወፅ ዘሎ ሓበሬታታት ከም ዝብሉ እዮም። ኣብ ሰዓት እዚ ታደሰ ወረደ ብርግፅ ካብቲ ስልጣኑ ክለዓል ድዩ ክቕፅል ድዩ ዝብል ወግዓዊ ዝኾነ መግለፂ ወይ ከዓ ወግዓዊ ዝኾነ ሓበሬታ ዝወፀ ነገር የለን። ክሳብ ሕዚ እቲ ዘይተረጋገፀ ሓበሬታ እዩ ዝወፅእ ዘሎ። በዚ መሰረት ድማ እቲ ካብ ኣራት ኪሎ ዝፍኖ ናይ ፕሮፓጋንዳ ወይ ከዓ ኣጀንዳ ምቕያር ዝብልዎ ወይ ከዓ እቶም ኣብ ኣዲስ ኣበባ ዘለዉ ሓደ ሓደ ተጋሩ ምስ ብልፅግና ዝሸረኹ ተጋሩ ዘውፅዎ ዘለዉ ሓበሬታን ከም ዝኾነ እናተነገረ ዝርከብ። ኣብ ሰዓት እዚ ኣብ ወታደራዊ ሴንትራል ኮማንድ ኾነ ኣብ ላዕለዎት መራሕቲ ህወሓት ምንም ዓይነት ውሳነ ብዛዕባ ታደሰ ወረደ ከም ዘየለን ታደሰ ወረደ ድማ ኣብ ስሩዕ ስርሑ ከም ዝርከብን እዩ እናተነገረ ዝርከብ። እንተኾነ ግን እቶም ኩሉ ግዜ ብፕሮፓጋንዳን ሸፈጥን ዝፍለጡ ሓደ ሓደ ናይ ብልፅግና መራሕትታት ኩሉ ግዜ ዝውዝዕዎ ሓደ ፕሮፓጋንዳ ከም ዝኾነን ስሩዕ ተራ ፕሮፓጋንዳ ከም ዝኾነን ኣብ ትግራይ ሕዚ እውን ሰላማዊ ዝኾነ ናይ መሪሕነት ኣካያይዳ ከም ዘሎን ታደሰ ወረደ እውን ልክዕ ከምቲ ናይ ቀደሙ ኣብ ስርሑ ከም ዝርከብን ሴንትራል ኮማንድ ይኹን ናይ ህወሓት ኣመራርሓ ድማ ብዛዕባ እዚ ዘልዕልዎ ምንም ዓይነት ሓበሬታ ሓድሽ ነገር ከም ዘየሎን እዩ እናተነገረ ዝርከብ። እዚ ፍጹም ሓሶትን ጻዕዳ ሓሶትን ከም ዝኾነ እዩ ክቡራት ተኸታተልቲ እናተሓበረ ዘሎ። ክንቅጽል ከለና ከዓ ኢማራት ዓረብ ኣስታት 35 ቢልዮን ዶላር ዝግመት ወርቂ ክትከስር ምዃና እዩ ዝወፁ ዘለዉ ሓበሬታታት ዘመላኽቱ። ኣብ ሰዓት እዚ ኣብ ሙሉእ ኣፍሪካ ዝበጽሓ ዘሎ ስዕረት ስዒቡ እቲ ካብ ኣፍሪካ እትረኽቦ ዝነበረት ዘይተኣደነ ፍልፍል እቶት ቀስ ብቐስ ምንጭታቱ እናደረቐ ከም ዝርከብን እዮም ጸብጻባት ዝሕብሩ ዘለዉ። ከም ዝፍለጥ ስዑድ ዓረብን ናይ ግብፂ ሓይልታትን ኣብ ሰዓት እዚ ብጣዕሚ ብዙሕ ዝበሃል ዲፕሎማስያዊ ዓወታት ኣብ ኣፍሪካ እናሓፈሱ እዮም ዝርከቡ። ከም ዝፍለጥ ስዑድ ዓረብ ኣንጻር ኢማራት ዓረብ ትንቀሳቐስ ከም ዘላን ኢማራት ዓረብ ድማ እቲ ኣብ ኣፍሪካ ሒዛቶ ዝነበረት ናይ ወደባውን ናይ ንግዳውን ርክባት ሕዚ ትስእኖም ከም ዘላን ትኸስር ከም ዘላን ዘይተሓስበ ክሳራታት ድማ የጋጥማ ከም ዘሎን እቲ ካብ ኣፍሪካ ትረኽቦ ዝነበረት ልዕሊ 35 ቢልዮን ዶላር ዝግመት ናይ ወርቂ ንግድን ኣታውን ድማ ሕዚ ምንጭታቱ ወይ ከዓ ፍልፍላቱ እናደረቑ ከም ዝርከቡን ኢማራት ዓረብ ድማ ነዚ እናኸሰረቱ ከም ትርከብን በዚ ስዒቡ ድማ እቲ ኣብ ከባብታት ኣፍሪካ ኣብ ሙሉእ ከባብታት ኣፍሪካ ብዝበሃል መልክዑ ተቆጻጺራቶ ዝነጸንሐት ናይ ወደባዊ ምንቅስቃስ እዚ ማለት ኣብ ኢትዮጵያ፣ ኣብ ሶማሌ፣ ኣብ ጅቡቲ ከምኡ ድማ ኣብ ብዙሓት ናይ ምዕራብ ኣፍሪካ ሃገራትን ኣብ ሴንትራል ኣፍሪካን ዝርከባ ሃገራትን ዝካየድ ዝነበረ ናይ ንግዲ ጠለባት እዚ እናደረቐ እዩ ዝርከብ። በዚ መሰረት ድማ ከምቲ ንሪኦ ዘለና ኣብዚ ሰሙን እዚ እውን ብጣዕሚ ገኒኑ ዝርከብ ዘሎ ሓበሬታታት ኢማራት ዓረብ ብዙሕ ክሳራታት እናጋጠማ እዩ ዝርከብ። ኣብዚ ኣፍሪካ ድማ ተሸኒፋ ትወፅእ ከም ዘላን ከምኡ ድማ ኣብ ኢትዮጵያ እውን ዓብዪ ዝበሃል ስዕረት ከም ዝገጠማን ስዑድ ዓረብ ድማ ንናይ ኢትዮጵያ መራሕቲ ከም ዘጠንቀቐትን እዩ እናተነገረ ዝርከብ። ክንቅፅል ከለና እውን ኣብዚ ናይ ሱዳን ናይ ዓርሲ ብዓርሲ ወይ ከዓ ሲቪል ዋር ዝበሃል ኣብኡ እውን ኢማራት ዓረብ ትሽነፍ ከም ዘላን እቲ ንሳ ትድግፎ RSF ዝበሃል ሓይሊ ድማ ሓይሉ ተበታቲኑ ከም ዘሎን እዩ እናተነገረ ዝርከብ። ኣብዚ ሰዓት እዚ ብኣንጻሩ ድማ ስዑድ ዓረብን ግብፅን ዝመርሕኦ ሓይሊ ድማ ኣብ ግብፂ ኣብ ሱዳን ዓብዪ ዝበሃል ወታደራውን ዲፕሎማስያውን ዓወት እናረኸበ ከም ዝርከብ እዩ ዝግለጽ ዘሎ። ክቡራት ተኸታተልቲ፣ ክንቅጽል ከለና ከዓ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬዝ ስርዓት ኣዲስ ኣበባ ኣብዚ ሰዓት እዚ ዝፈጥሮ ዘሎን ሙሉእ ቀርኒ ኣፍሪካ ናብ ወጥሪ ዘእቱን ምንቅስቃስ ጠጠው ከብል ጽዕንቶ ይፈጥሩ ከም ዘለውን ዲፕሎማስያዊ ጻዕርታት ከም ዝቐጸሉን እዩ እናተዘርበ ዝርከብ። እዚ ናይ ውድብ ሕቡራት ሃገራት መራሒ እዚ ኣንቶኒዮ ጉተሬዝ ዝበሃል ፍሉይ ዓርኪ ናይ ኣብይ ኣሕመድ ከም ዝኾነን ብዙሕ መሻርክቱ ከም ዝነበረን እዩ እናተነገረ ዝርከብ። ናይዚ መረጋገፂ ክኾነና ዝኽእል ድማ ኣብ ኩናት ትግራይ ዝብሎ ዝነበረ ዘረባታት መረጋገፂ ክኾነና ይኽእል እዩ። ሕዚ ግን ኣብ ሰዓት እዚ ኩሉ ነገራት ዝተቐየረ ይመስል። እቲ ናይ ውድብ ሕቡራት ሃገራት መራሒ ዝኾነ ኣንቶኒዮ ጉተሬዝ ኣብ ልዕሊ ኣብይ ኣሕመድን ኣብ ልዕሊ ስርዓት ብልጽግናን ዘዕርፎ ዘሎ ጽዕንቶ ወይ ከዓ ዲፕሎማስያዊ ጻዕርታትን ቀጺሉ ሕዚ እውን እቲ ኣብ ምብራቕ ኣፍሪካ ወይ ከዓ ቀርኒ ኣፍሪካ ክፍጠር ዝኽእል ዕግርግርን ህውከትን ብብልጽግና ዝምራሕ ከም ዝኾነ እዚ ነገር እዚ ድማ ሕዚ እውን ከቋርጽ ከም ዘለዎን እዚ ነገር ኣስተኻኺሉ ሰላማዊ ምንቅስቃስ ክኸይድ ክኽተል ከም ዘለዎን እዩ ኣጠንቂቑ ዝበሃል ዘሎ። እቲ ናይ መጨረሻ ሓበሬታና ክኸውን ዝኽእል ከዓ ክቡራት ተኸታተልቲ ላዕለዋይ ሓላፊ ብልጽግና ዝኾነ ዶክተር ኣብርሃም በላይ ፌደራል መንግስቲ ኣብ ትግራይ ክኸፍቶ እዩ ዝብል ናይ ኩናት ወረ ካብ ሓቂ ዝረሓቐን እኳ ደኣስ ብኣንጻሩ ሰላምን ልምዓትን ኣብ ልዕሊ ትግራይ ከሰጉምን ከሳልጥን እዩ ድሌት ዘለዎ ዝብል ብጣዕሚ ከስሕቕን ከዘናግዕን ዝኽእል ሓበሬታ ወፂኡ ኣሎ። እቲ ዶክተር ኣብርሃም በላይ ዝሕለቐሉ ዘሎ ብልጽግና መንግስቲ ኣብ ሰዓቱ እዚ ይትረፍ ዶ ኣብ ትግራይ ልምዓትን ሰላምን ከረጋግጽ፣ ኣብ ሰዓቱ እዚ ትግራይ ብኢኮኖሚ ንምድቃቕን ከምኡ ድማ ወተሃደራዊ ስርሒት ንምክያድን ኣብ ተጠንቀቕ ከም ዘሎ እዩ እናተነገረ ዝርከብ። ናይዚ ኣንጻር ዝኾነ ምንቅስቃስ እናሃለወ እዩ ድማ እቲ ኣብርሃም በላይ ሓደ ጉታፍ ነቃይ ናይ ብልጽግና ኮይኑ ዝሰርሕ ዘሎ ሰብኣይ ከታልሎን ክብሎ ዝደሊ ዘሎን ሓበሬታ ብርግጽ ዋላ ግልጺ ተዘይኮነ ንሱ ነቲ ዘሽቃብጠሉ ወይ ከዓ ዘቀባጥረሉ ዘሎ ስርዓት ብልፅግና ሕዚ እውን ኣብ ትግራይ ዝኽተሎ ዘሎ ፖሊሲ ትኽክልን ቅኑዕን ናይ ልምዓት ፖሊሲ ከም ዝኾነ እናተነገረ ዝርከብ። እዚ ንሕዚ እውን ንተጋሩን ንፈተውቲ ተጋሩን ንእሽተይ ከስሕቐን ንእሽተይ ከዘናግዕን ዝኽእል ሓበሬታና እዩ። ክቡራት ተኸታተልቲ እሞ ሕዚ እውን እቲ ኣብ ከባቢና ዘሎ ሓበሬታ ብእዋኑ ክበፅሐኩም ሳብስክራይብ ምግባር ከይትርስዑ፣ ከምኡ ድማ እንተኽኢልኩም ሼር እናገበርኩም ናብ ማሕበረሰብና እቲ ኣብ ቀርኒ ኣፍሪካ ዝፍጠር ዘሎ ከምኡ ድማ ኣብ ትግራይን ኣብ ኤርትራን ዘሎ ምንቅስቃሳት እንታይ ይመስል ንዝብል ድማ ካብዚ ቻናል እዚ ክትሰምዑን ክትርእዩን ትኽእሉ ኢኹም። ክቡራት ተኸታተልቲ እንተኣነ ግን ሎማዓንቲ ዝነበረኒ ምድላው ኣብዛዚመ ኣለኹ። ሰላም።